ካብዚ ብምቕጻል ክቡራት ተዓዘብትና ትሕዝቶ ኩርናዕ ጽባቐ እዩ ክህልወና። ከም ኣካል ናይቲ ኣብ ሃገር ሙሉእ ዝካየድ ዘሎ ሕብረተሰብ ኣብ ነንሕድሕዱ ዝገብሮ ምድግጋፋት ኣንጻር ኮቪድ-19 ኣብ ዞባ ዓንሰባ ንኡስ ዞባ ከረን እውን ሓንቲ ትካል ናይ ሕብስቲ ወይ ድማ እንዳ ፎርኖ መዓልታዊ ልዕሊ 6,000 ባኒ እናፍረየት ንጽጉማት ስድራ ቤታት ኣብ ምሕጋዝ እያ ትርከብ ዘላ። ንዝገበረልካ ወይ ግበረሉ ወይ ንገረሉ እዩ። እንተነገርናሎም ከዓ ዓስቢ ጣምኦም እዩ። ንምሉእ ትሕዝቶ ሓቢርና ንከታተሎ። ከመይ ትቕንዩ ክቡራት ተኸታተልቲ? ግዜ ጎያይ ከም ዝበሃል ነቲ በዳህን ከቢድን ዝመስል ዝነበረ መኸተ ኣንጻር ኮቪድ-19 ካብ እነሰላስል ድሮ ወርሒ ክኸውን ዝተረፎ የብሉን። ንኡስ መደብ ኩርናዕ ጽባቐ እውን ነዚ ዝምልከት ኣንፊ ጽባቐ ጠሚታላ። ብሰንኪ ኮሮና ቫይረስ ክመጽእ ንዝኽእል ለበዳ ሕማም ንምክልኻል ዝተፈላለዩ መምርሒታት ወፂኦም እዮም። ሓደ ካብዞም መምርሒታት ኣብ ቤትካ ናይ ምጽናሕ መምርሒ እዩ። ነዚ ናይ ቤት ምጽናሕ መምርሒ ኩሉ ህዝቢ እናኣኽበረ እንከሎ ንሓድሕዱ ዝተሓጋገዘሉን ኢሂን ምሂን ዝበሃለሉ ኣገባባት ግን ኣይተሳእነን። ኩልና ኣብ ከባቢና እንምስክሮ ናይ ቀረባ ትዕዝብቲ እውን ስለ ዝኾነ እዚ ወትሩ ነናሻዕ ዝኹላዕ ዘኹርዕ ኤርትራዊ ባህሊ እዩ። እቲ ምንታይሲ እቲ ፍቕሪ፣ እቲ ለውሃት፣ እቲ ንብጻይካ ከም ንገዛእ ርእስኻ ምሕላይ፣ እቲ ተስፋ ዘይምቑራጽ ካብ መሰረታውያን ምስልን ትርጉምን ኤርትራውነት ብምዃኑ። ንመልከፍቲ ኮሮና ቫይረስ ንምግታእ ዝወፀ መምርሒ ኣብ ገዛ ምጽናሕ ሀ ኢሉ ካብ ዝጅምር ኤርትራዊ ናይ ምድግጋፍን ምትሕግጋዝን ባህሊ እግሪ እግሪ እዩ ተሳልዩ። እወ እቲ ዘይስገር ጸልማት ዘስገረ ኤርትራዊ ባህሊ ምትሕግጋዝን ምትሕልላይን ዝበዝሐ ሸቕሊ ደው ኢሉ ኣብ ዘለወሉ እዋን ኮሮና ህዝቢ በብዘለዎ እናተማቐለን እናተረኣኣየን ተስፋ እናተወሃሃበን ንብድሆኡ ኣፍኪሱ ክሓልፎ ይረአ ኣሎ። ኣብዚ ዓለም ብዓለማ ብተላባዒ ሕማም ኮሮና ቫይረስ ትናወፀሉ ዘላ ከቢድ እዋን ብዙሓት ዜጋታት ብሕማቕን ጽቡቕን ግብሮም ክምዘኑ ይረኣዩ ኣለዉ። ገለ ውሑዳት ስስዐ ዘይወፀሎም ነዚ እዋን መኻዕበቲ ሃብቲ ገይሮሞ ሚዛኖም ከፍኩሱ ከለዉ፣ ዝበዝሑ ግን ነዚ እዋናዊ ጸገም ናይ ሓዋሩ ፍቕርን ኣድናቖቱን ዝረኽብሉ እዋን ኮይኑ ይሕለፍ ኣሎ። መንእሰይ ኣኽሊሉ ተላ ሓደ ካብዞም ብሰናይ ተግባሮም ጽቡቕ ሚዛን ረኺቦም ዘለዉ ዜጋታት እዩ። ሕማቕ እዋን መምዘን እዩ ዝብል ናይ ለባማት ኣበሃህላ ዘመልክቶ ነገር እንተሎ፣ ኣብ ከቢድ ግዜ እትገብሮ እትነብሮ ናይ ሓዋሩ መምዘኒኻን መለለይኻን ምዃኑ ዘመልክት እዩ። ነባሪ ከተማ ከረን ዝኾነ ወናኒ ቤት ሕብስቲ ኤስቲ መንእሰይ ኣኽሊሉ ተላ ኣብነት ሓላፍነቱ ብዝግባእ ዝተዋፅአ ኤርትራዊ መንእሰይ እዩ። ከተማ ከረን ባኒ ብብዝሒ ዝሽየጦ ከተማ ኮይኑ፣ ጠለባት ባንን ፊኖን ኣዝዩ ልዑል እዩ። ብፍላይ ምስ ምኽሳት ተርእዮ ሕማም ኮቪድ-19 ከዓ ብዝያዳ ክንህር ተራእዩ። በዚ እውን ገለ ነጋዶ ፊኖ ኣኽቢሮም ክሸጡ እንከለዉ፣ ገለ እውን ክሓብኡ ተጓይዮም። መንእሰይ ኣኽሊሉ ኣብታ ትካሉ ዝጸንሐ ፊኖ ብዝያዳ ገንዘብ ክሸይጥ ወይ እውን ክሓብእ ኣይፈተነን። ብኣንጻሩ ኣብ ከባቢኡ ዝርከቡ ጽጉማት ብዓይነት ክሕግዘሉ ዝኽእል መንገዲ ይፈትሹ። ኣብ መወዳእታ ድማ ን600 ጽጉማት መዓልታዊ 10 ባኒ ብምሕጋዝ ኣብ ምምካት እዚ ግዝያዊ ብድሆ ኮሮና ቫይረስ እጃሙ ከበርክት ወሲኑ። መዓልታዊ ድማ ን600 ጽጉማት ብነጻ ባኒ ኣብ ምዕዳል ይርከብ። እወ፣ ኣጋጣሚ እኮ ሕጂ እኮ ንባዕሉ እቲ ሕልናኻ እንድዩ ከምኡ ትገብረካ። ኣጋጣሚ ግን ተን ፊኖ ቁሩብ ዝነበራኒ፣ ሽዑስ ዝነበራኒ፣ ተን ቁሩብ ተረፍ ዝነበራኒ፣ እስከ ነዚ እዞም ጽጉማት ዘለዉ ከከባቢና ቁሩብ ተሪፈናኒ፣ ተን ቁሩብ ከኣ ንስከ ከምዚአን ገይረ ሕልናይ ከዕግብ ኢለ ገይረ። መዓልታዊ 6,000 ባኒ ኣፍሪኻ ብመኪና ኣብ መላእ ምምሕዳር ከረን ዝርከቡ ጽጉማት ምብጽጻሕ ቀሊል ዕማም ኣይኮነን። መንእሰይ ኣኽሊሉ ተላ ግን እዚ ኣበርክቶኡ ኣብ ከምዚ ዝኣመሰለ እዋን ክገብሮ ዝግብኦን ሕልንኡ ዝዓግበሉን ምዃኑ እዩ ዝዛረብ። በብቲ ዘለዎ ሰብ እቲ ዓቕሚ ንሳ ብዓቕሙ ብባኒ ዝድረር ኣሎ፣ ብባኒ ዝምሳሕ ኣሎ። ሕጂ ገለ ሰብሲ ዋእ ኢሉ ከመስግነካ ክትሪኦ ከለኻስ ዕጋበት ዝስምዓካ። ኣካያዲት ስራሕ ምምሕዳር ከተማ ከረን ወይዘሮ ወለተ ንጉስ ኣብርሃ ብመንእሰይ ኣኽሊሉ ተላ ዝተወስደ ተበግሶ መቐጸልታ ናይቲ ምሉእ ህዝቢ ከተማ ከረን ንምሕጋዝ ጽጉማት ዝገብሮ ዘሎ ኣበርክቶ ምዃኑ ብምብራህ፣ ምስ ዕድሚኡ ብምርኣይ ክነኣድ ዝግብኦ መንእሰይ ምዃኑ እያ ትሕብር። ከም መንእሰይ ክሪኦ ከለኹ፣ እቲ ኣተሓሳስባ ናቱስ ክሳብ ክንደይ ብሱል ምዃኑ ክመዝኖ ክኢለ ኣነ። ስለምንታይ? መጀመርታ ካብተን ርኽበት ሃልይወን ክዕድላ ዝጸንሓ ብእቶተን ማለት እዩ። ካብኦም እዩ ጸኒሑ። ኣብ መወዳእታ ንሱ ጥራሕ ምስ ተረፈ ግን፣ እዚ ሒዘዮ ዘለኹ፣ እዘን ተሪፈናና ዘለዋ ፊኖ ኣብ ክንዲ ኣብ መሸጣ ዘውዕለን፣ ነዚ ህዝቢ ተጸጊሙ ዘሎ፣ ዋላ እኳ እኹል እንተዘይኮነ፣ ብዓቕመይ ግን ንዓይ ንሕልና ዕግበት ክስምዓንን ንኹሉ ነቲ ሰብ እውን ሓደ ኣካል ተደሪሩ ወይ ከዓ ተመሲሑ እንተውዒሉስ ጽቡቕ ስለ ዝኾነ፣ ምስዚ ዘሎ ኩነታት ክሕግዝ እየ ዝብል ሓሳብ ምስ ኣምጽአ፣ ንሕና እውን ብጽቡቕ ኢና ተቐቢልናዮ። ካብዚ ከይወጸና፣ ኣብ ዝተፈላለያ ከባቢታት ኣስመራ ህዝቢ ዝገብሮ ዘሎ ሓድሕዳዊ ምድግጋፍ ሕልና ኩሉ ዜጋ ዘቕስን እዩ። ኣብ ንኡስ ዞባ ኣኽርያ ምምሕዳር ከባቢ ገዛ ዑበል ዝርከቡ ስድራ ቤታት እውን ካብዚ ቅዱስ ሓሳብ ተበጊሶም፣ ኩሉ ነባሪ እቲ ከባቢ በብዝዓቕሙ እጃሙ ከም ዘበርክት ብምግባር፣ ንጽጉማት ስድራ ቤታት ዝተፈላለዩ ዓይነታውን ገንዘባውን ሓገዝ ገይሮም። ላሑሂ ሳባታህንኒ ወይቴን ትሓትኖ። ንጽጉማት ምሕጋዝ ኣብዚ ዘለናዮ እዋን ግቡእና እዩ። እዚ ኸኣ ተሓባቢርና ንገብሮ ዘለና እዩ። ንስኡናት እዚ ኸማን እንዳወሓደ እዩ። ካልእ ክንውስኽ እውን ሓሳብ ኣሎና። ኮሮና ቫይረስ እዚ ኣትዩ ዘሎ ኣብ ሃገርና ኣዋጺእና ንጽጉማት፣ ንዓበይቲ፣ ዘይብለን በተኻት ዝተባሃላ ንሕግዝ ኣለና። ብኣባላት ማለት እዩ ተዋጺኡ ንገብር ኣለና። ዓቕሙ ሰብ ኣዋጺኡ ንድሕሪ ሕጂ እውን ኣብ ጎኒ ህዝቢሲ ነዘን ዓበይቲ ከምኡ ጌርና ኣዋጺእና ንኽንኣልየን ብምትሕብባር ገዛውትና ኮይኑ ኩለን ኣባላትና እውን ደው በላልና። ንሕና ምቕማጥና ምምሕዳር ኣኽርያ ኮይንና ኣብ ከባቢ ገዛ ዑበል ንነብር ነበርቲ ኢና። ንሕና ግን ኣብ ከባቢና ዘለና ቁሩባት ሰባት ኮይንና ተረዳዲእና ነዞም ጽጉማት ኣብ ከባቢና ኣለናስ እንታይ ንግበሮም ምስ ተባሃሃልና እሞ ካብ ሰብ ንሕተቶም ዓዓቕሞም ክቡና ኢልና ምስ ሓተትና እቲ ሰብ ከኣ ልዕሊ ዕጽፊ እዩ ጸኒሑና ማለት እዩ። ደጊፍና፣ እቲ ተዋጽኦ ከኣ ጽቡቕ፣ ብጣዕሚ ጽቡቕ ነይሩ። ነቲ ሰብ ምስ ሃብናዮ ከኣ ብጣዕሚ ተሓጒሱ። እቶም ኣብዚ ናይ ሓገዝ መስርሕ ብወለንታኦም ዝሳተፉ ዘለዉ ኣባላት፣ ንጽጉማትን ብዕድመ ዝደፍኡ ስድራ ቤታት ብምልላይ፣ ኣኣብ መንበሪ ቤቶም እናኸዱ እዮም ሞራላውን ዓይነታውን ሓገዝ ዝህቡ ዘለዉ። ሰናይ ተግባር ማዕረ ማዕረቲ ኣብቲ እንሕግዞ ዘለና ኣካል ሕብረተሰብና ዘለዎ ሩፍታ፣ ኣብ ልቢ ኩሉ ረኣይን ሰማዕን እውን ክግለጽ ዘይክእል ሕልናዊ ዕግበት ዝሙጥ እዩ። ወፊርኩም እተው፣ ጻዕዳ ይጽናሕኩም። ኣሜን። ወፊርኩም እተው፣ ጽንዕ ርገጹ። ኣሜን፣ ኣሜን። እወ። ኣሜን፣ ኣሜን። ካብዛ መዓት እዚኣ ኣውጽኣና። ስለ ዝኾነ ድማ እዩ ህዝቢ ንኡስ ዞባ ኣኽርያ ምምሕዳር ከባቢ ዑበል ነዚ ሓቦ ዘስንቕ ባህሊ ሃገርና ኣብ ዝተንጸባረቐሉ ህሞት ብሓጎስ ክምርቕን ንዝያዳ ምድግጋፍ ቃል ዝኣተወን።